see. Last minute. This is the first time I'm going in live on YouTube. Hi everybody. I don't know who's in. መን ኣትዩ ኣሎ, I don't know. ኣብ chat. This is my first time, so I'm trying to figure out actually how this works, okay? So if you guys have any questions, this is basically get to know me. If you guys have any questions about me, off topic, or ብዛዕባ any topic ዝተዛረብናሉ ቅድሚ ሕጂ፣ ንብለና ማለት እዩ። I know this is a last minute. I had 30 minutes to kill, so we'll go ahead and do this. Like I said, this is the first time somebody is in. I don't know who that is. Let me see who's in. Hi everybody. Okay, you guys can say hi if you're able to do that. Like I said, this is, let me see if I can share. Oh, okay. I just shared on Facebook. We're just figuring this out. I think Yo-Yo, you said you can hear me? Did you say you can hear me? Hi. Can you hear me? I know people are in. Anyway, I know this is the last minute. Oh, hi. Taklam, hi, you can hear me? ሰላም Taklam. Welcome. This is the last minute. So I'm trying to do like a 12 days of Christmas thing. So I had time. ሕጂ ካብ ስራሕ ምስ ወጻኹ ገለ። My husband, he doesn't have class today, so he can see the kids. So I said, well, let me go in and, you know, this is my first time on YouTube, so it's kind of interesting. So if you guys have any questions, let me know. I do have some questions that I usually get about Facebook Live ማለት እዩ። I'll answer them, and then if you guys have any questions, just let me know, okay? Okay. So I don't know if you guys know me. Do you guys know me ካብ Facebook? Let me know. Do you guys know me from watching me on Facebook? I just ሕጂ post ገይረ ጸኒሐ join me ኣብ YouTube ኢለ። This is the last minute. Usually ኣብ, you know, ሰኑይ ሰሉስ ኣይገብረን እየ because ስራሕ ስለ ዘለኹ and ምሸት። Johanna, that's funny. Your channel is so interesting. Taklam, okay. Yeah, you know, because you're my sister. But so I don't expect people, ብዙሓት ሰባት ክኣትዉ because ሕጂ እየ ነጊረዮም ኣብ Facebook ማለት እዩ። But I just wanted to see, actually, I just want to know how this works, okay? ኣብ YouTube ማለት እዩ። Do you guys have any questions for me? ሰብ ይኣትዉ ኣለዉ actually ሕጂ, so let me know. እንድሕር ሕቶ ኣለኩም, if you want to know anything about me, or ብዛዕባ ዝኾነ ሕቶታት or topics ዝተዛረብናሉ ናይ ቅድሚ ሕጂ ማለት እዩ። If you guys have any questions, ሕቶ እንድሕር ኣለኩም, let me know. I'm just looking at Facebook, ጽሕፉለይ ኣለዉ, so Okay, I just missed it. I just missed the question. Okay, let me try to do it here. I'm gonna try to do it. I think next time I'm gonna try to do it on my computer. Like I said, this is the first time. So I saw the question briefly, but ቀልጢፉ ከይዱ or something. Okay, so anyway, let me introduce myself then, እንድሕር ዘይትፈልጡኒ ኮንኩም ማለት እዩ። So ሽመይ ኣድሓነት ዘርኣብርኽ ይበሃል። I live ኣብ Midwest ኣብ ኣሜሪካ እየ ዝነብር፣ ኣብ ሚዞሪ ዝበሃል state ማለት እየ ዝነብር። And ካልእ question ኩሉ ግዜ ዝሕተቶ is ክንደይ ጌርኪ፣ ኣብዚ ዲኺ ተወሊድኪ ዓቢኺ ገለ ነገር። No, ኣብዚ ተወሊደ ዓበኹን ኣብዚ ዓዲ ግን፣ hi ጣዕመ፣ welcome, thank you. ኣብዛ ዓዲ almost 20 ዓመት ገይረ ኣለኹ ማለት እዩ። ዝመጽእ ዘሎ ጁን 20 ዓመት ክኸውን እዩ ማለት እዩ። So long time ኣብዚ ዓዲ more ዓመታት ገይረ ማለት እዩ ካብ ኣብ ዓድና። Let's see. ትግርኛ yes ክጽሕፍ ከንብብ ይኽእል እየ፣ but ብዙሕ ከምዚ ዝበልኩም ኣብ ትምህርቲ ስለ ዝነበርኩ ኣብዚ ዓዲ ሃይ ስኩል ኣብዚ ዓዲ እየ ከይደ፣ ኮሌጅ ኣብዚ ዓዲ ከይደ፣ ግራጁዌት ስኩል ኣብዚ ዓዲ ከይደ። So እቲ ዝኸድክዎ ቦታ ከዓኒ ካብ ስድራ ወፅየ ስለ ዝኸድኩ፣ ኣብ ካምፓስ ስለ ዝነብር ነበርኩ፣ ሓበሻ ድብልዎ ሰባት ኣይነበሩንን። So ትግርኛ ይዛረቦን እየ ነይረ። Sometimes ኣብ ቀዳመ ሰንበት ክመጽእ ከለኹ ናብ ስድራ ሽዕኡ ይዛረብ ማለት እየ። መብዛሕትኡ ግዜ ከዓ ዋላ ምስ ኣሕዋተይ እንግሊሽ ስለ ብዙሕ ንዛረብ ነበርና። So that's why ትግርኛ ብዙሕ ኣይመልኮን ይኸውን። Anyway፣ እንታይ ከኣቢለ ናይ mental health ወይ ናይ ኣእምሮ ነገራት ብዙሕ ስለ ዘይንዛረብ ኣብ ሕብረተሰብና ማለት እዩ። እቲ ብዙሕ ቃላት ንጥቀመሉ እሲ ኣይንጥቀመሉን ኢና፣ you know? So that's why ንዓይ ከዓኒ hard እዩ sometimes ከብሎ ማለት እዩ። ብዙሕ ቃላት ሲ ኣይንጥቀመሉን ኢና። ከምዚ anxiety ድዩ፣ depression ድዩ፣ ገለ መለታት ሲ ኣብ daily ናይ መዓልታዊ ዘረባና ስለ ዘይኮነ ኣብ ሕብረተሰብና ብዙሕ እሱ ኣይብሎን ማለት እዩ። ሕጂ ደብሎ ኣለኹ ማለት እዩ። So that's why. Let me see. ካልእ ብዙሕ ሰብ ድሓተኒ፣ well፣ ናይ ትምህርቲ ኩሉ ግዜ እንታይ ዓይነት ትምህርቲ፣ እንታይ ኣጽኒዕኺ፣ ከምዚ ኩሉ ግዜ ድብሎ፣ community counseling ኣብ 4 ዓመት ናይ counseling psychology ኣጽኒዐ ማለት እዩ። መሊሸ ከዓ ከይደ ከዓ ማስተርስ ገይረ ከዓኒ ናይ community counseling፣ that means ናይ family ድዩ፣ ናይ individual ውልቀ ሰብ ድዩ፣ ዋላ ናይ ሓዳር ዝገበሩ ናይ couples ድዩ፣ ናይ community ከዓኒ ናይ ሕብረተሰብ ኩሉ ደጠቓለለ ማለት እዩ። ከዓ ወሲደ ማለት እዩ። ተመሪቐ 2009 ተመሪቐ ማለት እዩ። ሕጂ ቅድሚኡ ትምህርቲ ከለኹ ከምኡ ይሰርሕ ነይረ ማለት እዩ። 'Cause you have to ክትሰርሕ ኣለካ ኣብ ትምህርቲ ከለኻ ዋላ። And then ካብ ድወፅእ ካብኡ ከዓኒ ክንደይ ኮነ ኣሎ? Since 2009 ማለት እዩ ከምኡ ይሰርሕ ነይረ። ኣብ ሆስፒታላት፣ ኣብዚ ዘለኹ ዓዲ ኣብ ሆስፒታላት ሰሪሐ፣ ኣብ ገዛ እንዳኸድኩ፣ መብዛሕትኡ ግዜ of course ናይዞም ዓዲ ናይ ጸለምቲ ናይ ጸዓዱ እዩ። ንሓበሻ ከዓኒ ብዓቕመይ ግዜ ክህልወኒ ከሎ ወይ crisis እንድሕር ኣለዎም ገለ ብዛ ዓዲ ዋላ እንድሕር ሓቲቶምኒ ገለ ብዓቕመይ ይሕግዞም እየ ማለት እዩ። ግን ስራሕ ስለ ዘለኒ፣ ስድራ ስለ ዘለውኒ፣ ሓዳር ስለ ዘለኒ ኩሉ ግዜ ኣብ ኩሉ ግዜ ሲ ክርከብ ኣይክእልን ይኸውን። ግን ኩሉ ግዜ መንገዲ ይህቦም ማለት እዩ። ኣብዚ ኸይዱ በዚ ነገር ሓገዝ ረኸቡ ኢለ ኩሉ ግዜ ይብሎም ማለት እዩ። So ከምዚ ዝበልኩኹም ኣብ ሆስፒታል ሰርሕ ነይረ፣ ኣብ ትምህርቲ ከዓኒ፣ ኣብ ትምህርቲ እንዳኸድኩ ከም ዝበልኩ ናይ community ስለ ዝኾነ ኣብ ትምህርትታት እንድሕር ትምህርትታት ጸዊዖምና፣ ንቆልዑት ሓገዝ ዘድልዮም እንድሕር ኮይኑ ገለ ኣብኡ ከይደ ይሰርሕ ነይረ። መልሸ ኣብ ገዝኦም ከይደ ከዓኒ ናይ family ነገር ሓደ ቆልዓ እንድሕር ዝኾነ ጸገም ኣለዎ ሲ እቲ family ኩሉ፣ ናይቲ family ኩሉ ስለ ዝኾነ ናይቲ ስድራ ከይድና ናብቲ ገዛ እውን ከምኡ ነብል ነይራ ማለት እዩ። ካልእ ኣብ ናይ court ወይ ናይዚ፣ how do you say፣ ናይ court ናይ፣ እዚ ትግርኛ ይሓጽር፣ ናይ፣ you know፣ ኣቦን ኣደን ወይ ኣብ divorce እንድሕር ኣለዉ፣ ኣብ ፍትሕ ድዮም ኮይኖም ወይ እቶም ቆልዑ እንድሕር ተወሲዶም፣ መንግስቲ እንድሕር ወሲድዎም ገለ ማለት እዩ። ኣብ ከምዚ case manager ኮይነ ከዓ እሰርሕ ነይረ ማለት እዩ። 2 ዓመት ደ ገለ ከምኡ ገይረ ከዓ ነይረ ማለት እዩ። ከምዚ care advocate ኮይነ ማለት እዩ። ነቶም ቆልዑ ተወኪለ በቲ መንግስቲ ገለ መለ ማለት እዩ። ከምኡ ከዓ ሰሪሐ። ሕጂ ከዓኒ more ኣብ more ስራሐይ ሕጂ ኣብ ቴሌፎን እዩ። ብቴሌፎን እየ ዝገብሮ ኩሉ ገዛ ኮይነ ማለት እዩ። ግን still ኣብቲ ናይ mental health ንብሎ ብኸምኡ እየ ዝሰርሕ ዘለኹ ማለት እየ። ካልእ ሕቶ እንታይ ይሕተት? ሕተትኒ፣ like I said፣ ሕተትኒ ካልእ። እወ፣ ኩሉ ግዜ እንታይ ይሓትኒ ኣብዚ live ታሽሙ ከተሎም ማለት እዩ። ተመሪዕኺ ዲኺ ይሓትኒ ኩሉ ግዜ። Yes፣ ተመሪዐ እየ። I have a lovely husband፣ ሙልጌታ ዝበሃል husband ኣለኒ። And we've been married for, it's gonna be 6 years now፣ እዚ ዝመጽእ ዘሎ ጁን ማለት እዩ። And ክልተ ቆልዑት ኣለውና። ክልተ ቆልዑት፣ ክልተ ኣዋልድ ኣለዋና። ሓንቲ 4 ዓመታ ክትገብር እያ ዝመፅለ ጃንዋሪ፣ ሓንቲ ከዓ 2 ዓመት ክትገብር እያ ማለት እዩ። So ቢዚ ኢና ማለት እዩ። ቢዚ ፓረንትስ ኢና ማለት እዩ። ኦኬ፣ ክልቴና ንሰርሕ ኢና። ቆልዑት ከዓ ቢዚ እየን ዝገብራና ኩሉ ግዜ። ትምህርቲ ከዓ ሰብኣየ ከዓ ትምህርቲ ይመሃር እንዳሰርሐ፣ ከምኡ ከዓ ኣነ ክላሳት ይወስድ ይሰርሕ። So ኩሉ ግዜስ ቢዚ ኢና። ኦኬ፣ we try to develop ourselves፣ ንነብስና ክንሕግዝ፣ ንደቅና ከነብል፣ ንህዝብና እውን ብዓቕምና ከነብል ማለት እዩ። ኦኬ፣ ንኩሉ ሰብ ኩሉ ግዜ ኣነ ድብሎ ኩሉ ግዜ ነብስና ከነማዕብል ኣለና። ኩሉ ግዜ ብነብስና እዩ ድጅመር። ኣብ ገዛና ኩሉ ነገር እዩ ድጅመር፣ ራይት? ብነብስና እንድሕር ጀሚርና፣ let's see. Oh, the volume is not good. Sorry, honey. Let me see. ላዕሊ ክገብሮ ትንሽ እስከ። I don't know if that's gonna help. Is that better? ይሓይሽ? ይሓይሽ ዶ? Let me know. Thumbs up. This is my first time, so ቫልዩም ይሰርሕ ድዩ? I don't know. ሕጂ ደሓን ድዩ? ዓው ክብል ክብል። Let me know እንድሕር ደሓን ኣሎ ሕጂ። So ከምዚ ድብለኩም ቢዚ ኢና ኩሉ ግዜ። ሕጂ ሎማዓንቲ ሲ ሰብኣይ ትምህርቲ ይውዳእ ኣሎ። ሓንቲ ክላስ ጥራሕ ኣላቶ ሳተርደይ፣ then ወዲኡ እዩ፣ ሎማዓንቲ ወዲኡ። So I said, much better? Okay, thank you. So I said, oh, you know what? 3 ሚኒት፣ then 30 ሚኒት ክጥቀመለን እሞ ኣብ ዩቱብ ስለ ኣትየ ዘይፈልጥ፣ I was ሕጂ I'm trying to figure out ከመይ ጌርካ ከም ድብል፣ ኦኬ? ኩሉ ግዜ እንዳተማሃርና ማለት እዩ። You should see me፣ ምስሓቅኩም ነርኩ፣ ዋ ከመይ ዳ እዚ ድግበር እንዳበልኩ ከብል ጸኒሐ ማለት እዩ። I had to look at YouTube, how to go in of YouTube, you see? ኩሉ ግዜ ማለት እዩ ገይረዮ ስለ ዘይፈልጥ፣ this is my first time. So ኩሉ ግዜ ሲ ክንመሃር ኣለና፣ ኦኬ? እንታይ ይብል ኩሉ ግዜ፣ እንድሕር ዘይትዓቢ ኣለኻ ትመውት ኢኻ ዘለኻ። If you're not growing, you're dying. So ኩሉ ግዜ ሓድሽ ነገር ክንመሃር ኣለና፣ ኦኬ? ኣብ ቴክኖሎጂ ድኾይኑ ዋላ ኣብ ህይወትና፣ ኣብ ዴይሊ፣ ኣብ መዓልታዊ ህይወትና ኩሉ ግዜ ክንመሃር ኣለና ማለት እዩ ካብ ነንሕድሕድና። ኩሉ ግዜ ኣነ ዋላ ካብ ዘን ደቀይ እየ ድመሃር every day. Oh, the volume is going in and out. Sorry, I don't know ስለምንታይ ከምኡ ይገብር ኣለ። This is the first time, so I will figure out next time. I will figure out better. But ከም ዝብለኩም ኩሉ ግዜ ሲ ክንመሃር ኣለና። Oh, okay. I will try. I don't know why ኣይሰርሕ እንዳሎ። Let me see. No, I don't want to mute. I don't think we want to do mute. Can you guys hear me? ክትሰምዑኒ ኣለኹም ሕጂ? ሚዩት ገይረ ጸኒሐ። I don't think. Let me know. ትሰምዑኒ ኣለኹም? Can you hear me? ሚዩት ገይረ ጸኒሐ፣ so I don't know. Johanna, let me know if you can hear me. ትሰምዕኒ ኣለኺ? Oh, you can hear me? Thank you, Tame. Okay. Yes? Okay. So I don't know why እቲ ታሽሙ ጽቡቕ የለን። Next time I will figure it out better. I'll do better sound system. I don't know why. ላዕሊ ገረያ እየ። So I don't know. It's a little bit better. Okay. Next time will be better. So anyway, let's go back. ከም ዝብለኩም ኩሉ ግዜ ሲ ክንመሃር ኣለና፣ especially ብዛዕባ ቴክኖሎጂ፣ because ኩሉ ነገር ሕጂ ብቴክኖሎጂ እዩ ዝኸውን ዘሎ። ከም ዝብለኩም ሕጂስ ኣብ ገዛይ ኮይነ እየ ዝሰርሕ። ናይ ሜንታል ሄልዝ ሲ፣ ናይ ኣእምራዊ ጥዕናስ ኣብ ገዛይ ኮይነ ይሰርሕ፣ ኦኬ? So ኩሉ ነገር ዓለምና ይቅየር እንዲ ዘሎ፣ ኩሉ ነገር ብቴክኖሎጂ እዩ ዝኸውን ዘሎ። Alright? It doesn't matter ሕጂ ኣብ ዓድና ደለው፣ ኣብ ድኾነ ዓለም ደሎ ሲ በዚኣ ቴክኖሎጂ፣ በዚኣ ፍንስቲራ እዚኣ whatever ክንዛረቦም፣ we can reach them, right? ክንበጽሖም ይኽእልና። So ኩሉ ግዜ ክንመሃር ኣለና ማለት እዩ። በቲ ሓድሽ ነገራት ደብል ክንምዕብል ኣለና፣ ነብስናን ደቅናን። ኩሉ ግዜ እንታይ ይኸውን ኣሎ? መብዛሕትና ኣብዚ ወፃእ ዘለና እቶም ደቅና ሲ ሞር ካባና እንዳበሉ ይኸዱ ኣለዉ። ኦኬ? ካባና ሞር እንዳማዕበሉ ገለ። ንሕና ግን ከነርክቦም ኣለና። ዋላ ከነርክቦም ተደይክኢልና ግን ከምዚ ከም ንርድኦም ነገር ሲ ክነብል ኣለና። ኣብ ገዛ እንድሕር ኮንካ ሲ እቶም ደቅኻ እንድሕር ጥራሕ ድኾነ ነገር ላዕሊ ላዕሊ ይብሉ ኣለዉ፣ ስኻ ከዓ ክትርድኦም ዘይትኽእል እንድሕር ኮንካ እቲ ናእታሽም ማለት እዩ። ዝኾነ ነገር ንዓኣቶም መሃርና ክንብሎም ኣለና ኩሉ ግዜ። ዋላ ካብ ንእሽተይ ቆልዓሲ ክንመሃር ንኽእል ኢና። ቆልዓ እንድሕር ኣብ ትምህርቲ በፂሑ መፂሲ you can learn something, right? ኣነ ሕጂ እንታይ ገብር፣ ኣብ ዓድና ስለ ዝዓበኹ ስጋዕ ክንደይ፣ ስጋዕ 14፣ ስጋዕ 14 ኣብ ዓድና ነይረ ማለት እዩ። So ናይ ዓድና ባህሊ ፈሊጠ እየ መፀ። ኦኬ፣ ግን ኣብ ዓድና ዝዓቢ ቆልዓን ኣብዚ ዓዲ ዝዓቢ ቆልዓን እዚ ዝተፈለየ፣ right? So እተን ቆልዑ ናተይ ኣብዚ ዓዲ ዝዓብኦ ከም ናተይ is different። ዋላ ኩሉ ነገር ንሳተን ዝመሃርኦ፣ ዋላ ፅሑፋት ድዩ፣ ዋላ you know መፅሓፍቲ፣ ዋላ ቲቪ ሾው፣ ዝኾነ ነገር ማለት እዩ። So ኣነ እንድሕር ክርድአን ኮይነ ክመሃር ኣለኒ እቲ ናተን ነገር ማለት እዩ። ዝኾነ ንዓአን ዝማዕብለን ነገር ምስአን ኮይነ ክመሃር ኣለኒ ማለት እዩ። So like just example ንእሽተይ ዋላ እዚ ከምዚ ናይ ዓድና ሶንግ ንምህረን ኢና፣ you know፣ ናይ ዓድና ዋላ ኖራ መስቆራ ገለ፣ you know፣ ዋላ my mom ትምህረን እያ፣ ዋላ ኣነ ይምህረን እየ። ካልእ you know different things ናይ ቆልዓ ነገር፣ you know። ግን ናይዚ ዓዲ ከ ኣሎ፣ ኦኬ፣ ናይዚ ዓዲ ከ ኣሎ። ኣነ ሕጂ ኣይፈልጦን እየ ነይረ ናይዚ ዓዲ፣ ግን ነተን ቆልዑተይ ዋላ ናይ ዓድና ጥራሕ ዘይኮነ ዋላ ናይዚ ዓዲ is important፣ የድልየን እዩ፣ because you know፣ so ምስኣተን እናተማሃርኩ ኣነ ከዓኒ ይምህረን ማለት እዩ። ክልቴና ብሓደ ንምሃር ኣለና ማለት እዩ። ኦኬ፣ so not only ኣብ ስራሕ ከይደ ነቶም ቆልዑት ኣብኡ ዝምህሮም ዋላ ነቶም ስድራ ገለ፣ ንባዕለይሲ ኣብዚ እንዳተማሃርኩ ንደቀይ ብኸምኡ የብል ማለት እዩ። So ዋላ ኣብ ዓድና እንድሕር ዘይፈለጥናዮ ኣብዚ ኩሉ ግዜ ክንመሃር ኣለና። ኦኬ፣ ነቶም ቆልዑና ጥራሕ። ሕጂ for example ሓደ ነገር ክነግረኩም እንታይ የብለ፣ ኣብ ዓድና ስዊሚንግ ለሰን ከምዚ ስዊም ምሕንባስ ኣይወሰድኩን፣ right? መብዛሕትኡ ሰብ ኣይብልኒ። ናብዚ ከዓኒ መብዛሕትኡ ግዜ ከብል ምኽኣልኩ ነይረ ግን ኣይተምሃርኩን። ሕጂ I want ደቀይ ግን ክመሃራ ይደልየን እየ። ኦኬ፣ ክመሃራ ይደልየን እየ ደቀይ። ሕጂ ናብቲ ኣሽም ማለት እዩ ኣቦኦን ይፈልጥ እዩ because he had the opportunity ማለት እዩ። ግን ንዓይ ስለ ዘይተምሃርኩ ሕጂ ናብ ክሕምብሳ ክመሃራ ኢለ ምስ ሰበልክወን I felt bad because ኣነ ክወስደን I'm young ከዓኒ፣ right? I'm young። ሕጂ ኣነ ሒዘን ምስኣተን ክኣቱ የበልኩ ክሕምብሲ it made me feel bad። ንደቀይ ከዓ I want to go ምስኣተን ኢንጆይ ክገብር ገለ፣ እሳተን ከዓ ከብላ። ሕጂ እንታይ ክብለኩም ኢለ እየ፣ what did I do? እንታይ ኢለ፣ you know what፣ ኣነ ንባዕለይ ስዊሚንግ ክመሃር እየ ኢለ ንኣሕዋተይ ከዓ ሓቲተን ማለት እዩ። ንኣሕዋተይ we need to go and swim ክንመሃር ኣለና እናተባሂልና about like ኣብዚ ሰመር ማለት እዩ። ኦኬ፣ መጀመርያ ኣነ ከይደ ለሰንስ ወሲደ and then ኣብቲ ተኣሽሙ ንሓፍተይ ከዓ መልሻ ጆይን ጌርሃኒ፣ ክልቴና ጆይን ጌርና ተማሂርና ማለት እዩ ከመይ ጌርካ ስዊም ትገብር። ሕጂ ነተን ደቀይ ንባዕለይ ኣትየኡ ባዕለይ ይምህረን ምስ ኣቦኦን ኮይና ማለት እዩ። Sometimes on Friday ኣብ ተኣሽሙ ከይድና ምስአን የብል ማለት እዩ። ሕጂ ንዓይ ደስ ይብለኒ፣ ነተን ደቀይ ከዓኒ ደስ ይብለን። ከይደ ኣነሲ ስዊሚንግ ተኣሽሙ። Sometimes እንታይ ንብል፣ "Oh, I'm too old፣ ዓብየ already ሓደ ሓድሽ ነገር ክመሃር።" But no, that's not true። ዕድመሲ ቁፅሪ ጥራሕ እምበረይ at any age ክትመሃር ትኽእል ኢኻ። ኦኬ፣ so ኣነ ጋል 30 ክንደይ፣ ጋል 35 ክኸውን እየ ሕጂ። I'm not young። I'm young, but you know what I mean? I don't ዕድመይ ክነግር ኣነ I don't get shame because I used ዕድመይ፣ ኦኬ? ዕድመይ ስለ ዝተጠቀምክሉ፣ እቲ ዝነበረኒ ዝተዋሃብኩ ኦፖርቹኒቲ ስለ ዝተጠቀምክሉ፣ ዕድመይ፣ ዕድመ ንዓይ ጸጋ እዩ። ኣነ ንዕድመ ጸጋ ገይረ እየ ድወስዶ። እግዚኣብሔር ዕድመ ሂብካ፣ you know፣ ኣብዚ ዓዲ፣ you know፣ ዕድመ፣ "Oh, I don't want to tell my ዕድመ" ገለ ይብሉ፣ but for me, I'm about to be 35 and I'm good። ኩሉ ግዜ ሰብ "Oh, young ትመስሊ" ገለ፣ but you know what, thank you, thank you God እየ ድብል። Anyway, so it doesn't matter ኣበይ ዕድሜኻ ሲ፣ ኩሉ ግዜ not only ንደቅኻ ኢልካ፣ ንነብስኻ ኢልካ ከዓ ኩሉ ግዜ ክትመሃር ኣለካ፣ ክትምዕብል ኣለካ። ከም ዝበልኩም if you're not growing፣ እንድሕር ዘይትዓቢ ኣለኻ ንታሕቲ ኢኻ ትኸይድ ኣለኻ። ሓንቲ ኦምሲ እንድሕር ዘይትዓቢ ኣላ፣ ዘይትጭንፍር ኣላ፣ ዘይትብል ኣላ፣ what happens? It's dying, right? ትሞት ኣላ። Okay, so ከምኡ ከዓ ንሕና ኩሉ ግዜ እቲ ኣእምሮና ሓድሽ ነገር እንዳተምሃርና ንደቅና ድዩ ንዓና ድዩ ኩሉ ግዜ ክነብል ኣለና። ኩሉ ግዜ I try and ምስ ሰብኣየ ማለት እዩ፣ ኩሉ ግዜ ሓድሽ ነገራት፣ ክልቴና ሓድሽ ነገራት፣ ከምዚ ተማሂረ፣ ከምዚ ተማሂረ፣ and I like፣ ከምዚ ትፈልጥዎ፣ I like to share። ዝኾነ ነገር እንድሕር ፈሊጠዮ I like to share because እንድሕር ተማሂርካዮ ትሕዞ ኮይንካስ that's sad። Okay, ተማሂርካዮ ዝኾነ ነገር፣ ዝኾነ ዝቐሰምካዮ እንድሕር ሒዝካዮ ከይድካስ ናብ መቓብርኻ ሒዝካዮ ክትከይድ፣ right? እንድሕር ሼር ዘይገብርካዮ፣ right? ቢካዝ እንድሕር ዝኾነ ቀሲምና፣ ዝኾነ ሓድሽ ነገር፣ ዝኾነ ንሰብ ዝጠቅም ነገር ሲ ሼር ክንገብሮ ኣለና ምስ ካልኦት። That's how I believe. That's what I believe. Sometimes I might share too much, okay? But to me, that's my thing. I don't want እቲ ተማሃርኮ እታ ትከኣለኒ፣ I don't want ሒዘዮ ክኸይድ። I want to share it with ካልኦት ሰባት። ኩሉ ግዜ we have to think እንታይ ዓይነት ለጋሲ ድየ ኣብዚ ዓለም ክብል ደልየ? ኣብዚ ዓለም፣ ኣብ ገዛይ ጥራሕ ደይኮነት፣ ምስ ነብሰይ ጥራሕ ደይኮነሲ፣ ኣብዚ ዓለም ሲ እንታይ ዓይነት ማርክ፣ እንታይ ዓይነት ለጋሲ ክገድፍ ደልየ? በታ ተኣሽሙኻ ማለት እዩ፣ በታ ክእለትካ ማለት እዩ። ኣነ I believe፣ ተኣምን፣ እግዚኣብሄር ሲ ኩልና we have a calling። እግዚኣብሄር ኩልና ጸጋ ሂብና፣ እግዚኣብሄር ኩልና ጻውዒት ኣለና ኣብ እግዚኣብሄር። ዝኾነ ነገር ሲ ንሰብ ክንሕግዝ፣ ንዓና ጥራሕ ሒዝናዮ ነብል፣ ንሰብ ክንሕግዝ። So ኩሉ ግዜ ነታ ጻውዒት ናትካ እንታይ እያ ንምፍላጥ ነብስኻ ክትፈልጥ ኣለካ፣ ክትዓቢ ኣለካ፣ ኩሉ ግዜ ክትመሃር ኣለካ። ምስ ፈለጥካዮ ከዓኒ ኩሉ ግዜ ሼር ክትገብር ኣለካ ማለት እዩ፣ right? ሕጂ that's why ንዓይ ሕጂ I knew what kind of calling ነይረኒ, and the way I knew it is also ኣብቲ ናተይ life circumstances። ብዙሕ ነገር ኣብ ላይፍ ናተይ ኣቢለ ማለት እዩ፣ ተመክሮታት ኣሕሊፈ። Like anybody else, any human being፣ ብዙሕ ተመክሮታት ኢና ንሕልፍ፣ right? Some of us፣ ገሌና we become bitter, right? Because ጸገማት ዘሕለፈናዮ፣ ብናይ ቅድም ማለት እዩ፣ ጸገማት ዘሕለፍናዮ ገለመለ፣ we become bitter፣ ወይ ከዓ ከም ዕረ ንኸውን፣ ወይ ከዓ not happy ንኸውን። ንካልእ ሰብ ከዓ ሃፒ ክንገብሮ ኣይንኽእልን ኢና ማለት እዩ። I don't know፣ እቲ ክእለት ድዩ ዋላ፣ I mean, for me it's a choice. You have to learn to ታሽ ማለት እዩ። For me, I chose to become better, better than my circumstances, better than እቲ ድሓለፍክዎ። And for me፣ እቲ ድሓለፍክዎ ንዓይ እቲ ተመክሮታት strong እዩ ገይርኒ። And for me, the way I take it, sorry, English ን ትግርኛን ማለት እዩ፣ okay? Hopefully ትርድኡኒ ኣለኹም። For me፣ እቲ ዝሓለፍክዎ ተመክሮታት ሲ የዕብየኒ እዩ፣ okay? ዝኾነ ነገር you have to go through a storm to see a rainbow, you know? You have to go ብፈተናታት ክትሓልፍ ኣለካ ቅድም ኣብ ዝኾነ ኣብ ላይፍ ማለት እዩ። ብፈተናታት ክትሓልፍ ኣለካ ማለት እዩ፣ ስትሮንግ ምዃንካ እንታይ ሽም ከተብል፣ okay? ንዓይ ዝኾነ ነገር ድሓልፎ there's a reason፣ ዝኾነ ምኽንያት ኣለዎ። ስቕ ኢልካ የብልኒ። There's a reason why ፓስ ገይረዮ፣ ንዑ ሓሊፈዮ፣ ኣብዚ ደው ኢለ ኣለኹ። ስለምንታይ? ብኡ ተማሂረ፣ ብዕኡ ሓሊፈዮ፣ ስትሮንግ ገይርኒ፣ ንዝመጽእ ከዓኒ ይብል ማለት እዩ። ስትሮንግ ይኸውን፣ ንኻልኦት ከዓ ይምህር። ካብቲ ናተይ ተመክሮታት ንኻልኦት ከዓ ይምህር። So not only, that's why ኣነ ትምህርቲ ሲ፣ ትምህርቲ ሃሊካ እንድሕር ንሰብ እንድሕር ዘይትሕግዘሉ ኾንካ፣ እቲ ተመክሮታት ደበለካ ብኡ ፕሮሰስ ጌርካዮ፣ you have to make a meaning. You have to make a meaning. እቲ ድሓለፍካዮ ሲ there's a reason why you passed it. There's a reason why እግዚኣብሄር ሲ ኣውፂካ ካብቲ ድሓለፍካዮ፣ okay? እንደው ኣቢልካ፣ it's not ብሓይልኻ ኣይኮንካን ደው ኢልካ ዘለኻ ማለት እዩ፣ right? There's a reason, okay? እግዚኣብሄር ኣውፂና ካብቲ ዝነበርናዮ whatever ጸልማት ድዩ ዝኾነ ነገር ኣውፂና። There's a reason why ንሕና ኣብዚ ዘለና፣ እንቶም ካልኦት ከዓኒ ደየለዎ ማለት እዩ፣ okay? So ኩሉ ግዜ for me is there's a reason for the past, whatever ሕማቕ ጽቡቕ ገለ ነገር፣ ካብኡ ከዓ ተማሂርና ከመይ ጌርና to become better person, not bitter ዕረ፣ ግን ከመይ ጌርና we become a better person and ንኻልኦት ሰባት ከዓኒ ኣብቲ ንሕና ዝነበርናዮ ሽግር ድዩ ዋላ ከምኡ ድመሰለ ማለት እዩ። ኩሉ ግዜ እንታይ ይብል? Pain is pain, trauma is trauma ማለት እዩ። ፔን ከምዚ፣ you know፣ ፔን ሲ ምሕማም፣ you know፣ how do you say pain? You see፣ ይሓፅረኒ። Sometimes I have to, I think fast ብኢንግሊሽ። Okay, so ቃንዛ፣ yeah, pain፣ ቃንዛ። Thank you. Yes፣ ተሜ፣ ቃንዛ ሲ ቃንዛ እዩ። It doesn't matter ብኸመይ ቃንዛ። I love it. Thank you. You see, you think fast in ትግርኛ ንዓይ። So ቃንዛ ቃንዛ እዩ። It doesn't matter ካበይ ኣቢልካዮ። So ኣነ I know ቃንዛ ከመይ ምዃኑ፣ okay? So ቃንዛ ከመይ ምዃኑ ስለ ዝፈልጦ፣ ብኡ ስለ ዝሓለፍኩ፣ so ንሰብ ክሕግዝ ኢለ ይብል ማለት እዩ። Or I could say, you know what, ኣነ ቃንዛ ቅድሚ ሕጂ ነይርኒ እንድዩ፣ ፔን ነይርኒ እንድዩ፣ ንኻልእ ሰብ ከዓ ፔን ክቦ እየ። ከምኡ ድብል ከዓ ሰብ ኣሎ, right? Which is sad. Which is sad. Okay? But for me, it's like, thank you, God, ካብቲ ዝነበርኮ ኣውፂእኻኒ። Thank you, God, እቲ ብናትካ ሓይሊ እየ ዘለኹ, and there's a reason, and ንሰብ ከብል እየ ማለት እዩ ኢለ ድብል ማለት እዩ። ካልእ ኩሉ ግዜ ብክእለትና ኩሉ ግዜ ክንገብር ኣለና። ሰብ ክብለኒ ኢልና ሲ ደው ኣይንበል፣ ካብ ሓሳብና ነገር፣ ኦኬ? ስለምንታይ? ሰብ ኩሉ ግዜ ክብለና እዩ። ሰብ ኩሉ ግዜ ዋላ ጽቡቕ ተጌርካ ሰብ ክብለካ እዩ። ዋላ ሕማቕ ተገብርካ ሰብ ክብለካ እዩ፣ ራይት? ሶ ንጽቡቕ እንድሕር ተበጊስካ ኩሉ ግዜ ዕላማኻ ግበር። ኩሉ ግዜ ዕላማ ግበር እንድሕር ንጽቡቕ ተበጊስካ። ግን ኩሉ ግዜ ሰብ ጽቡቕ ኣይብለካን እዩ። And it's okay፣ ደሓን እዩ ከምኡ፣ ራይት? ቢካዝ ናተይ ጽቡቕ ኣይ ንኻልእ ጽቡቕ ኣይኮነን ክኸውን ይኽእል እዩ። ወይ እቲ ሰብ ሕማቕ ድብል መብዛሕትኡ ግዜ ብዛዕባኻ ኣይኮነን ከማነይ። Because they're not ኣብ ሲዝን፣ ኣብቲ ናይ ምቕባል ግዜ ኣይኮነን ዘለዉ። ኩሉ ግዜ ሲዝን ኣለና እንዶ፣ ሲዝን ናይ ምሃብ፣ ሲዝን ናይ ምቕባል፣ ሲዝን ናይ ምስማዕ፣ ሲዝን ናይ ምዝራብ ኣለና ኩሉ ግዜ ናይ ኩሉ ነገር፣ ራይት? So sometimes እቶም ሰብ ዋላ ሕማቕ እንድሕር ኢሎምና፣ it just means they're not in that season. Okay? ኣብቲ ድሰምዑ ወይ ኣብቲ ተኣሽሙ ግዜ የለውን ማለት እዩ። So it has nothing to do with us. ዋላ ሕማቕ ተበሉ ብዛዕባይ፣ ዋላ ሕማቕ ተኣሽሙ ተበሉ ብዛዕባይ፣ ብዛዕባይ ኣይኮነን፣ because ኣይፈልጥንን እዮም፣ right? They only know me ካብዚኣ። ግን ዋላ እንድሕር ኢሎም እቲ ናቶም ኦፒኒየን እዩ፣ እቲ ናቶም ተኣሽሙ እምበር has nothing to do with me. And for me, the way I take it is, whatever you say about me is your business, not my business. Because ናትካ ተሓሳስቦኻ ኢኻ ትነግረኒ ዘለኻ እምበረ ብዛዕባይ really ኣይኮንካ ትነግረኒ ዘለኻ። Okay? So እንድሕር ኣብ ኣተሓሳስባ ብሓደ እንድሕር ዘይኮና፣ it's not your fault. It's for me, I have to understand, say, you know what, ኣብ ሓደ ተኣሽሙ ስለ ዘየለና፣ ኣብ ሓደ ሲዝን ስለ ዘየለና፣ it's okay. So ኩሉ ግዜ ጽቡቕ ነገር እንድሕር ክትብገስ ዘለኻ፣ ኩሉ ግዜ you have to go. ሰብ ከይብለኒ ኢልካ ካብ ተኣሽሙ ክትተርፍ የብልካን ወይ ክትድሕር የብልካን። Okay? ኩሉ ግዜ ብኸምኡ ኣለኹም ዲኹም? Let me know. ኣለኹም ዲኹም? This is very different. ካብ ፌስቡክ is very different. I don't know. ኣብ ፌስቡክ ይርአ እየ ክትብሎ ንከለኹም ገለ ነገር። ኣብዚ ግን it's different. I can see ሰብ ኣለኹም ግን let me know. ጸሓፍለይ። Yes? Okay, thank you. Thank you. We are here. Okay. Oh, hi, Mose. Thank you. Yes, there's some people. So, if you guys have questions, again, ሕተቱኒ። ስቕ ኢለ ትዛረብ ዘለኹም። ካልእ እንታይ ክብል? I don't know. መብዛሕትኡ ግዜ ብኸምኡ እዩ። ካልእ ሕቶ ተሓተተት ኩሉ ግዜ፣ you know፣ እታ ናተይ ፕላትፎርም ናይ ፌስቡክ ማለት እያ። ኩሉ ግዜ love empowers a person because ኩሉ ነገር ብፍቕሪ እንድሕር ጀሚርና፣ ብኢምፓወርመንት እንድሕር ጀሚርና ኢና ንሰብ ከነዕቢ ንኽእል። ብነብስና ጀሚርና፣ right? You have to love yourself first. መጀመርያ ነብስና ከነፍቅር ኣለና። Because ነብስኻ እንድሕር ዘይትፈቅራ ኮንካ፣ ዘይትፈልጦ ነገር፣ ዘይብልካ ነገር ክትህብ ኣይትኽእልን ኢኻ። ከም ኩሉ ነገር ማለት እዩ። So ነብስና ክነፍቅር ኣለና፣ ክንመሃር ኣለና፣ ፕራክቲስ ክንገብር ኣለና፣ ነብስና ከነፍቅር፣ okay? ካብኡ ከዓኒ ንሰብካ። Oh፣ ሙሴ፣ ሎማዓንቲ ብዛዕባ just ዝኾነ get to know me፣ ዝኾነ ሕቶ እንድሕር ኣለካ፣ let me know. Topic really የለን፣ ስቕ ኢለ ዝዛረብ ዘለኹ። ሕቶ እንድሕር ኣለካ ሕተተኒ። እቲ ሕቶታት ድረኽቦ ኩሉ ግዜ ኣብ ፌስቡክ፣ ኣብዚ መጀመርያ ኣብ ዩቱብ ስለ ዝኾነ፣ so ኣብ ፌስቡክ ኩሉ ግዜ ድሓቱኒ እየ ዝምልስ ዘለኹ ማለት እዩ። Okay? So እንድሕር ሕቶ ኣለካ ኩሉ ግዜ let me know. Anything that you don't know about me፣ እንድሕር ዘይትፈልጥ ኣለኻ ብዛዕባይ፣ እንድሕር ክትፈልጥ ደሊኻ ሕተተኒ፣ ክምልሰልኩም እየ ሎማዓንቲ ማለት እዩ። ኣብ ደንጉየ ኣቢለ ኣብ ስራሕ ስለ ዝነበርኩ፣ ሕጂ ግን ቆልዑት ሰብኣይ ይርእየን ኣሎ፣ ትምህርቲ ስለ ዘይብሉ ሎማዓንቲ፣ so ኣትየ ክብል እየ ማለት እዩ። The plan is ስጋዕ ክሪስማስ ፍርቂ ሰዓት ኩሉ ግዜ ኣትየ ኣብዚ ክብል እየ ድብል ኣለኹ። ከምዚ ሕቶን መልስን ክገብር እየ ድብል ኣለኹ። But we'll see ከመይ ምዃኑ ማለት እዩ። That's the plan. ግን ክርኢ ኢና። Do you coach little kids? Do I coach little kids? Yes, I do coach little kids. You're talking about, like, doing therapy or coaching, like self-development? Yes, I do. It doesn't matter ቆልዑት ድዮም፣ family, I do family, community, different things, businesses. So I do different things ማለት እዩ። Yes, I do. You know, because ከም ዝበልኩም ክልተ ቆልዑት ኣለውኒ። And it all depends. ኣነ መጀመርያ ምስቶም ፋሚሊ እየ ደብል። እንታይ እዩ ኩሉ ግዜ ኣብ ሓደ ነገር እንድሕር ትኸዱ ከለኩም ዋላ ናይ ኮቺንግ ድዩ ዋላ ናይ ቴራፒ ካውንስሊንግ ድዩ፣ ኩሉ ግዜ ናትኩም ዕላማ ክህልወኩም ኣለዎ። እቲ ፋሚሊ ናቱ ዕላማ ክህልዎ ከለዎ፣ እንታይ ኢኹም ደለኹም ካባይሲ ወይ እቲ ዕላማ እንታይ እዩ? ኦኬ፣ ኮች እኮ፣ ኮች እንታይ መሲልኩም ወይ ቴራፒስት፣ ካውንስለር ባዕሉ ኣነ ማጂክ ነገር የብለይን፣ ዋላ ሓንቲ ኣይገብረልኩም እየ። ግን ኣነ ከም እንድሕር ንፍዕቲ ካውንስለር ኮይነ ወይ ቴራፒስት እንድሕር ኮይነ ከምዚ መስትያት እየ ድኸውን። ከምዚ መስትያት ከም ሚረር ኮይነ ድኾነ ነገር ንዓይ ትነግሩኒ ኣቢለ ማለት እዩ። ንዓኹም ከዓ ይደግመልኩም። ካብኡ መብዛሕትኡ ግዜ እንዳተዛረብኩምኒ ከለኹም ናትኩም ኣንሰር ኦረዲ ባዕልኹም ትብልዎ ማለት እዩ። ኦኬ፣ እንድሕር ተኣሽሙ ኾነ በቲ ሕቶታት ዝሓተኩም ድዩ ብገለ ድዩ ብኸምኡታት ባዕልኹም እቲ ኣንሰር ከም ትረኽብዎ እዩ ማለት ድገብር። ኦኬ፣ መጀመርያ ነገር ዝሓተኩም ከዓኒ what's your goal? Why do you want to see me? ስለምንታይ ምሳይ ክትዛረቡ ወይ ክትብሉ ትደልዩ? ኦኬ፣ why do you want a coaching session? Why do you want a counseling session? እንታይ እታ ዕላማ? ኦኬ፣ እንታይ እታ ዕላማ? ኩሉ ግዜ ሳምታይምስ ብሽግር ኢና ንብል፣ ኦ እዚ ሽግር። ግን ኩሉ ግዜ እንታይ እዩ እቲ ዕላማ? እቲ ሶሉሽን እንታይ እዩ? And how do we get ናብቲ ሶሉሽን? ከመይ ጌርና ናብቲ ሶሉሽን ንኸይድ? ኦኬ፣ ሶ መጀመርያ ድሓትት ንፋሚሊ ወይ ነቲኦም ስድራ ድዩ ነቲኦም ካፕል እንድሕር ሰብኣይን ሰበይትን ኮይኖም እታ ዕላማስ እንታይ እያ? And ከመይ ጌርና ናብታ ዕላማ ንኸይድ? ኦኬ ማለት እዩ። ወላ ሓንቲ ኣነ that's why ኩሉ ግዜ ሰብ መብዛሕትኡ ክንከይድ ከለና ማለት እዩ፣ እዚ ኣብ ፋሚሊ እንድሕር ከይድና ገለ ወይ ከዓ ኣነ እንድሕር ናይ ቆልዑት ገለ መብዛሕትኡ ግዜ እንታይ ይብሉኻ እቶም ስድራ ኣብዚ ማለት እዩ ድሪኦም። It's not only ብጸለምቲ ጻዕዳ፣ by the way፣ ኣብ ሕብረተሰብና too። ኦኬ፣ እዚ ቆልዓይ ሽግር ኣለዎ፣ እዚ ቆልዓ እንሃለኪ whatever ሓኪም ክድዩ ዋላ የዕሪ ክድዩ ስደድዮ ኣብልዮ። ግን ከምኡ ኣይኮነን። እቲ ቆልዓ፣ ሓደ ቆልዓ እንድሕር ሽግር ኣለዎ፣ ጓለይ እንድሕር ሽግር፣ ደቀይ እንድሕር ሽግር ኣለዎን ናይ ኩልና እዩ ማለት እዩ። ጽገረዳ። Yeah, general, you can do general too. It all depends ከም ዝበልኩ። ግን what I want to give you advice is if you're talking about general stuff, okay, you can get a lot of general stuff ኣብ ዩቱብ ድዩ ኣብ ፌስቡክ ድዩ ከምዚ ዝገብሮ ማለት እዩ፣ right? እዚ ፍሪ ሰርቪስ ድህቦ ማለት እዩ ኩሉ ግዜ። If you are going to invest money፣ እንድሕር ገንዘብ ኢንቨስት ክትገብር ኮይንካ ኣብ ኮቺንግ ድዩ ኣብ ካውንስሊንግ ድዩ፣ you have to have some kind of ዕላማ። ገንዘብካ ስቕ ኢልካ ኣይተጥፍእ። Okay? Because ኣነ I can tell you now፣ ዝኾነ ካውንስለር ድዩ ዋላ ኣነ እንድሕር ገንዘብ ክትብኒ ኾንኪ መፂኺ ትዛረብኒ፣ okay, I'll take the ገንዘብ፣ ንስኺ መፂኺ ትዛረቢ፣ okay ኢለ የብል። ግን that's not fair for you, okay? It's not fair ንዓኺ። መብዛሕትኦም ሰባት ከምኡ ዝገብሩ ኣለዉ ኣብዚ ማለት እዩ፣ ዋላ ካውንስለራት እንድሕር ከምዚ ዳክተር ዋላ፣ you know፣ ስቕ ኢሎም ሜዲኬሽን ፕሪስክራይብ ይገብሩልካ ዝኾነ ነገር፣ right? ዋላ ይጥቀምካ ድዩ ኣይጥቀምካ ድዩ ገለ ነገር። ዋላ ቴራፒስት ድዩ ካውንስለር፣ ኮች ከዓኒ እንድሕር መፂኺ፣ excuse me፣ excuse me፣ እንድሕር መፂኺ just ክትዛረቢ ደሊኺ ብጀነራል፣ okay, you can come talk to my office or whatever፣ ኣብ ቴሌፎን ድዩ whatever ዝገብሮ፣ and I'll take my money and that's it, you know, because I'm investing my time and my ተኣሽሙ ማለት እዩ። ግን the best thing for you is if you're going to invest your money፣ ገንዘብኪ እንድሕር ኢንቨስት ትገብሪ ኣለኺ ኣብ ናትኪ self development፣ ናትኪ ፋሚሊ፣ you have to know, why do you want to spend this money? Why do you want to invest this money ኣብ coaching? Are you trying to get ናትኪ your personal development, personal growth ኣብ specific things፣ ኣብ ቢዝነስኪ ድዩ ዋላ ኣብ ሓዳርኪ ድዩ ዋላ spirituality ድዩ ዋላ friendship ድዩ ዋላ whatever it is, right? ወይስ what is it? እንታይ እዩ? So እቲ ሕቶ ከብለ ኩሉ ግዜ ከዓኒ እቲ ካውንስለር ኩሉ ግዜ ወይ እቲ ኮች ከምኡ ኢሉ ክሓተኪ፣ why do you want to get into counseling? What's the reason? Where are we going? Because in general እንድሕር ኬድካ, then we'll be here forever. and you're just gonna lose your money. I'll take your money. I have no problem. You know what I mean? You know, ብዙሓት ኣለዉ። For example, ሕጂ I ask people, ይሓትት ሰባት, "Oh, how long have you been ኣብ counseling? ክንደይ ዓመት?" 2 ዓመት። 2 ዓመት ኣብ counseling እንታይ ኣፍሪኻ? ይሓትም ኣነ፣ ወይ 2 ዓመት ኣብ counseling ጌርካ ወይ coaching እንታይ ኣፍሪኻ? Let me know. ይሓትም, what did you change? Did you see any change in your life? Because you have to see some kind of change in your life እንድሕር invest ጌርካ ታይምካን ገንዘብካን, right? Oh yeah, I'm trying to tell you, yeah. Because እንድሕር መፂኺ ብ ኦፊሰይ ሲ ንገንዘብ ጥራሕ እንድሕር ደለይ መፂኺ ተዛሪብኪ ተዛሪብኪ, I'm gonna get my ታሽሙ, I'm gonna get my money. So okay, እንድሕር ከምኡ choose ጌርካ ማለት እዩ። ናይቲ client ናይቲ ሰብ choice እዩ ማለት እዩ። ኣብ መፂኻ እንድሕር ብመሓዛኺ ጥራሕ ትዛረቢ ኾንኪ ወይ ከምዚ ተገይሩ ሎማዓንቲ ገለ, I'll take my money and ስቕ ኢለ ክሰምዓኪ እየ, right? ግን እንድሕር choose ጌርኪ እዚ እየ ደልየ፣ ኣብ ናተይ life ከምዚ እየ ደልየ እንድሕር ኢልኪ, okay, let's get there ማለት እዩ። ኣነ ከዓኒ as a coach እንድሕር ካብኡ ድሕር ናብ ካልእ ትኸዲ ኣለኺ ወይ ደመነ ናትና እኳ ናትና ዕላማ ናትኪ ዕላማ ድበልናዮ ከምዚ እዩ። So ናብኡ ንኸይድ፣ ኣበይ ኣለኺ፣ ከመይ ጌርና ኣብኡ ክንበፅሕ ኣለና ኢልና ንብል ማለት እዩ። ኩሉ ግዜ ንሰብ I'm telling you ድብለኪ ዓመታት ኣብ counseling ኮይኖም ሲ ወላ ሓንቲ change ዘይርእዩ። So I say, "Wait a minute, what's going on?" ገንዘብኩም ኢኹም ተጥፍኡ ዘለኹም። መብዛሕትኡ ግዜ ናይ ኢንሹራንስ ከዓ ይሰርሕ፣ right? ናይ ኢንሹራንስ መጀመርያ ይሓትት ወይ ነቲ counselor ወይ ነቲ ሰብ ነቲኦም ካውንስለራት ማለት እዩ ይሓቶም ወይ so እንታይ ጌርካ መጀመርያ እንታይ ዓይነት improvement ርኢኻ ወይ እንታይ ዓይነት progress? Oh, nothing. So 2 ዓመት ርኢኻዮም ወይ 1 ዓመት ርኢኻ ምሲ nothing progress ትብለኒ ኣለኻ። So there's a problem. Okay? So ኩሉ ግዜ ናትካ ንነብስኻ advocate ክትገብር ኣለካ። ኩሉ ግዜ ንነብስኻ ባዕልኻ advocate ዘይገበርካያ ሲ ካልእ ሰብ ዋላ counselor ከማይ ድዩ ዋላ ካልእ ድዩ advocate ክገብራ ኢልካ ንዓኻ advocate ገብራልካ ኣይትሕሰብ። ስለምንታይ? እስኻ ንነብስኻ ክትብል ኣለካ ባዕልኻ ማለት እዩ። So ኩሉ ግዜ ኣበይ ኸይድ ኣለኹ፣ ዕላማ ክህልወካ ኣለዎ። ወይ ምስቲ ሰብ ተዛሪብካ this is ዕላማይ, how do I get there ኢልካ ክትብሎ ኣለካ ማለት እዩ ንኩሉ ግዜ። Okay, ካልእ እንታይ ሕቶ ኣሎ? ክገድፈኩም እየ ማለት እዩ። ንፍርቂ ሰዓት ኢለ እንዲ ኣትየ already 40 ደቂቕ ገርና as always። ሕቶ እንድሕር ኣለኩም, I'm gonna try to come in tomorrow too. I know how to do it now. So I'm gonna try to be tomorrow maybe ሰዓት 6፣ ሰዓት 7 እንዲ ኣትየ ሎማዓንቲ ሰዓት 6 ክገብሮ እየ ማለት እዩ። I don't know, ብሰንትራሊ 1 ሰዓት ቀዲመ ክገብሮ እየ ማለት እዩ። ኣብ ፌስቡክ ከዓኒ ክቐምጥ እየ። ሄይ ኣትለኹ ገለ ኢለ ክቐምጥ እየ እሞኒ እንድሕር ሕቶ ኣለኩም ሓሲብኩም ሕደሩ። እንድሕር ሕቶ ኣለኩም ክምልሰልኩም እኽእል እየ። ሓደ ነገር ክብል ደልየ ዘለኹ ኣብ ፌስቡክ ብዙሕ, you know, you can imagine ብዙሓት ሰባት እየ መሰጅ ዝብል ዘለኹ፣ መሰጅ ረክብ ዘለኹ ማለት እዩ። ግን ኣነስ ሓደ ሰብ እየ, you know፣ ሓደ ሰብ ስለ ዝኾንኩ I would love to help everybody። ግን as I said ስራሕ ኣለኒ፣ ክልተ ቆልዑት ኣለዋኒ፣ ደቂ ሓንቲ 4 ዓመት፣ 2 ዓመት፣ that's busy። ትምህርቲ ኣሎ፣ ሓዳር ኣለኒ፣ ካልእ, you know፣ ናይ ናብራ ነገር ኣሎ, you know። So, you know, I can't be ንኩሉ ሰብ ከዓኒ እቲ ዓቕሚ ከማን የብለን፣ human ዓቕሚ ከማን የብለይን እዩ ተኣሽም ንኩሉ ሰብ answer ክገብረሉ እቲ question። So what I will do is ከምዚ ገይረ maybe ፍርቂ ሰዓት ስጋዕ Christmas, we'll call it the 12 days of Christmas of giving. I'm gonna try to become live ኣብዚ ሰብ መፂኡ እንድሕር ክሓተኒ ድኽእል ኮይኑ, and then ካብኡ ከዓኒ ኩሉ ሰብ ይመሃር ማለት እዩ። ከዚ ንሓደ ሰብ ጥራሕ እንድሕር answer ገይረሉ ዋላ ኣብ ብመሰጅ ሲ ሓደ ሰብ ጥራሕ ይጥቀመላ ደሎ። ንኩልና እንድሕር እታ ሕቶ ንኩልና ስለተብል እንድሕር ገይረዮ ግን ዋላ ንጀነራል ማለት እዩ ንኩልና ንጥቀመሉ ማለት እዩ። Okay? Because I don't have the human capability ንኩሉ ሰብ ክብለሉ ማለት እዩ። And it's not fair. ንገሊኡ answer ገይረ ንገሊኡ answer እንድሕር ዘይሂቦ ኮይነስ it's not fair, right? So I'm gonna try እንድሕር ሕቶ ኣለኩም come back tomorrow. I'm gonna say ክኣቲ እየ ኢለ ኣብዚ ክብል እየ። Thank you for joining me. Like I said, መጀመርያ እዩ ነይሩ and we'll see how, let me know how I did today. I don't know. እቲ ተኣሽሙ እቲ volume ኣይሰርሕን ዘሎ፣ ብዙሕ ኣይሰርሐን። So we'll do better tomorrow. I'll figure out something better tomorrow. But this is very interesting. It is different than Facebook. But I think tomorrow እንታይ ክገብር እየ፣ ኣብዚ ላፕቶፕ ናተይ ክኣቱ ክፍትን እየ እሞ ሞር ምእንቲ ክሪኦኩም እንታይ ትብሉ ኣለኹም ገለ። ከዛ ኣብዚ ኣይርእየካን እዩ። Just ንእሽተይ መሰጅ መፅያ ትኸይድ። So እንድሕር ምስ ገይረያ that's it ማለት እዩ። So tomorrow ኣብ ላፕቶፐይ ክገብሮ እንደ፣ so that way I will be able to read ማለት እዩ እቲ ሕቶኹም፣ እና ዋላ ክምልሰልኩም እኽእል እየ። Alright, so good night። ምሸት እዩ ደሎ ሕጂ፣ almost ሰዓት 7:45 ናይ ምሸት እዩ ደሎ ኣብዚ። I don't know ኣበይ ኢኹም ዘለኹም። Where are you guys at? By the way, let me know ኣበይ ኣለኹም። You welcome ሙሴ። Let me know ኣበይ ኣለኹም፣ because ምሸት እዩ ደሎ ኣብዚ ሕጂ ማለት እዩ፣ ክንድቅስ ኢና ገለ። But thank you for joining me. Israel, oh my goodness, ኣብ እስራኤል ኣለኻ፣ ምሸት እዩ ደሎ። ይዕሪ ምሸት እዩ ደሎ እዳ። East Coast, okay, you're better. ደሓን ኢኻ ንስኻ። ደሓን ኢኺ። ጽገረዳ? Okay. So, yeah, ምሸት እዩ ደሎ። 7:45 ስለ ዘሎ ኣብዚ። ሕጂ ከድና ደቅና ከነደቃቕስ ገለ መለ ማለት እዩ፣ okay? And then homework ታት ገለ ክነብል ኢና። So I leave you in peace and always speak your truth. First find your truth, okay? ኩሉ ግዜ ኩልና እግዚኣብሔር ዝሃበና truth ኣሎ፣ calling ኣሎ። First find it and speak your truth no matter what the circumstances, the setting. 'Cause እሱ እንድሕር ፈሊጥካ ብኡ እንድሕር ከይድካ፣ it doesn't matter መን ከም ዝብለካ፣ በዚ መን ከም ይብለካ፣ you go ምስኣ ማለት እዩ። It doesn't matter ሰብ ምሳኻ እንድሕር ከይዶም ኣይከዱን፣ because ናትካ calling እንድሕር ፈሊጥካ ናትካ እን ይርዳእካ ከዓኒ፣ ዋላ እሶም ሕማቕ ተበሉ ዋላ ዘይተረድኦም፣ it makes sense because ናቶም calling ኣይኮነን፣ right? ናትካ ስለ ዝኾነ። So ኩሉ ግዜ I say find your calling, your truth, and speak your truth ኩሉ ግዜ። Alright, I love you guys. I'll see you on Facebook ጽባሕ ኣብዚ፣ okay? Bye bye. Netherlands, okay. Thank you. You've been a really good help, friend. Alright, thank you. Bye. I have to figure out ከመይ ገይረ የጥፍኦ ሕጂ, alright? Bye. Yes.